በቃ እሱ ነዚ ብኤርትራ ዘሎ ሽግር ክፈትሖ ኣይክእልን እዩ። እቲ ዓብዪ ሽግር ሕጂ ዘሎ ኣብ ኤርትራ፣ ናይ ኤርትራ ሉዓላውነት ኣሜሪካ ኣይኮነ፣ ወያነ ኣይኮነ። ወያነ እዩ ዝሞት፣ ወላ ሓንቲ ዓቕሚ የብሉን። ኤርትራ ሉዓላውነታን ቀጻልነታ ከም ሃገር ኣብ ሓደጋ ይኣቱ ኣሎ። ኣብ ሓደጋ ኣትዩ ዘሎ ንሱ ኸኣ ብቐንዱ ኣብ ኤርትራ በቃ ክስደድ ዘይደሊ ሰብ የለን። ሕጂ ንስደት መዓት እዩ፣ ተሰደ ይጠፍእ። ኣብ ውሽጢ እቲ ዓዲ ኸኣ ክስደድ ዝደሊ ከኣ ምጠገለ የብሉ። በቃ ኩሉ እዩ ክስደድ ደሊ፣ ምክንያቱ ኣብቲ ዓዲ ምግቢ የለን፣ ስራሕ የለን፣ ገለ የለን። ስለዚ ብፍላይ እቲ ተማሃረ ዓቕሚ ዘዘለዎ ስለ ዝሃድም ዘሎ ኣብቲ ዓዲ እንታይ የለን ይብለኩም ዘለኹ። ሕጂ ኣብቲ ዓዲስ ትካላትና እንዳተዳኸሙ እዮም ከይዶም፣ እንዳተዳኸሙ። እቲ ትካላትና ሲ በቃ ሕጂ ንእሽተይ ሞተር ድያ ጀነሬተር ድዩ ክቕይር ክሕክም ዝኽእል ድዩ ገለ ኩሉ ይጠፍእ ዘሎ። ስለዚ ዓቕሚ ናይቲ ሃገር እንታይ ይኾን ኣሎ? ትካላትና ገለን በቃ ፌል ስቴት ትኾን ኣሎ። ፌል ስቴት ኮይኑ ግን እቲ ፌል ስቴት ዓቕሚ ናይ ምግባር ገለ እቲ መንግስትስ ማይ ድዩ፣ ኤሌክትሪክ ድዩ፣ ጸባ ድዩ፣ ባህኒ ድዩ፣ ገለ ድዩ፣ ኩሉ ነገር ናይ መድሃኒት ድዩ ናይ ምቕራብ ዓቕሙ እንታይ የለን። ክሳብ ኮይኑ በቃ ሞይቱ ሞይቱ ተዳኺሙ ኣብቂዑ። እዚ ባጤራ፣ እዚ ናይ ባጤራ ጉዳይ፣ እዚ ናይ ካረንሲ ጉዳይ ሞይቱ እዩ። ናቕፋ ድሕሪ ሕጂ ክትሳእ ኣይክእልን እዩ፣ ኣብቂዑ። ወላ ሓንቲ ፍታሕ ከኣ የብሉን እቲ መንግስቲ። እዚ ናይ ጥዕና ቅልውላው በቃ ኮቪድ ሰብ ኩስተር እዩ ዘሎ ብኤርትራ፣ ይሞት እዩ ዘሎ። እቲ መንግስቲ ሕጂ ዝተውዕሉ እዮም ብዛዕባ ኮቪድ ክንድዚ ሞይቶም ክንድዚ ሓውዮም ሪፖርት ከማን ኣይህብን እዩ። ሕጂ ምስዚ ሓድሽ ዘሎ ሳልሳይ ናይ፣ እዚ ሓድሽ ናይ ደቡብ ኣፍሪቃ ኦምሪኮን ዝበሃል ሓድሽ ቫይረስ መፂኡ ሰብ ዝውድኦ ዘሎ ኣብ ኤርትራ ፍላይት ኣሎ። ካብ ዱባይ ድዩ ካብ ኣፍሪቃ ድዩ ካብ ዩጋንዳ ሰብ ይኣቱ ወፅእ ኣሎ። ቀደም ኣትዩስ እንታይ ይገብር ኣሎ? ዝዛረበሉ የለን። ጥራይ ሓሚሙ ሞይቱ፣ ሓሚሙ ሞይቱ፣ ሓሚሙ ሞይቱ ገለ ዝበሃል ዘሎ። እዚ ማልኒውትሪሽን ዓፀቦ፣ ዘይተመጣጠነ ምግቢ ዝረኽቡ ቆልዑ ዳርጋ ኩሉ ብኤርትራ። ኣብ ኤርትራ እዚ ናይ ሓንጎል ሕማም፣ ካንሰር፣ ሽኮርያ፣ ምክንያቱ ካብ ህንዲ ዝመፀ ዓቐኑ ደረጁ ዘይሓሎ ምግቢ ገለ ዝውዲ ዘሎ። ሕጂ ኢሳያስ ብቐንዱ ሕጂ ዝጥቀሞ ዘሎ ኢሳያስ ከምዚ ንኢትዮጵያ ሓደ ሃገር ገብራ ገለ ገለ ኣይኮነን፣ እሱ ተሪፉ እዩ። እሱ በቃ ትሽዓተ ብሄራት የለን። ምክንያቱ ዋላ እቶም ትሽዓተ ብሄራት ሕጂ ንባዕሎም መነባብኦም እንዳንቆልቀለ ከይዱ። ምክንያቱ እዚ ዶብ ምስ ተኸፍተ፣ ኣብኡ ነበረ ሓኪም፣ ኣብኡ ነበረ ኩሉ ትግርኛ ንሱ ኢትዮጵያ ኣትዩ። ኣፍሪቃ ከይዱ፣ ገዲፍዎም ከይዱ። ኣብዚ ዋላ ኣብዚ መታሓት ድዩ፣ ኣብዚ ገለ መዓት ክሊኒካት ተዓፅዩ፣ መዓት ገለ ተዓፅዩ፣ ዋላ ናቶም መነባብሮ ኣንቆልቂሉ እዩ ሕጂ፣ ከምቲ ናይ ቀደም የለን። ዋላ ንዖም ነፃ ሕክምና ድዩ ነፃ ገለስ በቃ እንተኣሽሙ የብሉ። ሕጂ እዚ መንግስቲ ነዚ ውሽጡ ዘሎ ሽግር ክፈትሕ ስለ ዘይክእል እንታይ ዝፈጥር ዘሎ? ዘየለ ጸላኢ። እቲ ሰብ ኣብ ክንዲ ብዛዕባ እዚ ሽግር እዚ ሃገርና ሉዓላውነትና ኣብ ሓደጋ ኣቱ ኣሎ በዚ ህግደፍ ዝፈጥሮ ዘሎ ነገር ኣብ ክንዲ ዝብል ብምንታይ ከም ዝሓስብ ክገብሮ ኣሎ። ኦ፣ ወያነ ኣሎ፣ ኣሜሪካ ኣሎ፣ ኢትዮጵያ ንዓና ሽግር ኣይኮነን። ከምቲ ቀደም ክነግሩና ፍትኑ ነይሮም። ጎረቤትካ ተነዲዱ ገዛኻ ነድድ። ስለዚ ጎረቤትና ከይነድድ ንኢትዮጵያ ከይትነድድ እንታይ ክንገብራ ዝበሃል ነይሩ። ኢትዮጵያ ትነድድ ኣላ፣ ሱዳን ትነድድ ኣላ፣ ንኤርትራ ክንደዚ ኣይንደዳ። ናይ ኢትዮጵያ፣ ናይ ኤርትራ፣ ናይ ሱዳን ሽግርስ ንኤርትራ ጸላዊ ይኮነ፣ ክሳ ኣይኮነ፣ ዝትንክፍ ኣይኮነ፣ ወላ ሓንቲ ነገር ኣይኮነ ምሳና። ስለዚ ኢትዮጵያ በልበል ትበል፣ ቀልቀል ኢላ ሓሙኽሽቲ ትኹን ናታ ጉዳይ እዩ። እዚኣ መን ኢኹም ትብሎ? ሱዳን ቀልቀል ኢላ ሓሙኽሽቲ ትኹን ናታ ጉዳይ፣ ንዓና ኣፌክት ዝገብረና ኣይኮነ። እዚ ናይ እንታይ ከም ትብሎ፣ እዚ ናይ ሕጂ እሱ ከም ዘይትንክፈና እዚ ንሕና ንብሎ ነበርና። ሕጂ ብዛዕባ ጎረቤትና ክነድድ የብሉን ከነፍቅድ የብልናን ኣይዛረቡን እዮም ዘለዉ። እዚ ኣብ ዕዳጋ ኣሎ፣ ኣብ ዕዳጋ የለን ኣብ ኢትዮጵያ። እሱ የለን። ሕጂ እታ ናህና ውሽጣዊ ጉዳይ፣ ናህና ናይ ጸጥታ ጉዳይ ናይ ህዝቢ ትግራይ እዩ። ህዝቢ ትግራይ ሕማቕ እዩ ዘሎ። ሕማቕ፣ በቃ፣ ኣብ ሕማቕ ኩነታት እዩ ወዲቑ ዘሎ እቲ ህዝቢ። እቲ ህዝብስ መውፅኢ ኢዱ ንኤርትራ ክህብ ኣይክእል፣ ንኢትዮጵያ ይኽእል። እቲ መንእሰይ ተሓኒቑ ኮነ ኢልካ ምስ ህወሓት ጥራይ ከም ዝዋጋእ፣ ኣብ ጎኒ ምስ ህወሓት ጥራይ ዶ ከም ዝብል ካልእ ኦፕሽንስ የብሉ። ወደ ገባ ኮይኑ ክኸይድ ድዩ፣ ኢዱ ክህብ ድዩ፣ ክስደድ ድዩ፣ ገለ ክነብርሲ ካልእ ምርጫ የብሉ። ሕጂ ከምኡ ጥራይ ኮይኑ እቲ መንእሰይ ትግራይ ኣብ ትግራይ ዘሎ። ሕጂ ነዚ ኸዓ በቃ ጽልኢ ብዛዕባ ትግራይ፣ ጽልኢ ምትግራይ ንሕና ኣነ ብለኩም ኣለኹ። ብፍላይ ኣብ ኤርትራ ንህዝቢ ኤርትራ፣ ብፍላይ ንህዝቢ ሓማሴን ዘገድሶ ነገር ሰላም እዩ። ንሰላም መተካእታ የብልና። ብኽተት ምስ ኣሜሪካ፣ ምስ ዓለም ሙሉእ ክንዋጋእ እንደልና። ንሕና ደቂ ሃብስሉስ ገብረ ክርስቶስ ኢና፣ ብመውስቦ፣ ብዕርቂ፣ ብገለ እንታይ ጌርና ንነብርና ነገር ነርና። ሕጂ እዚ በቃ እዚ ቀዋሚ ኩናት፣ ቀዋሚ ጽልኢ፣ ቀዋሚ ክተት፣ ቀዋሚ ገለ ግን ደው ክነብሎ እና ክንፈትሖ ኣለና። ክንፈትሖ ኣለና። ንሕና ሲ በቃ እዚ ናይ ትግራይ ናህና ውሽጣዊ ጉዳይ፣ ካብ ዋና ከተማ፣ ካብ መሬት፣ ካብታ ሕምብርቲ ኣስመራ ሲ 80 ኪሎ ሜትር ርሒቑ። ንዕኡ ነዚ እዚ ክንፈትሖ ኣለና። ነዚ ከዓ በቃ ነቲ ኣብ ትግራይ ዘሎ ነገር ውሽጣዊ ጉዳይ ናህና ከም ውሽጣዊ ጉዳይ ናህና ሒዝና እንታይ ክንገብሮ ኣለና? ብሰላም ክንነብር ኣለና። ንሕናስ ሃገርና ቀጻልነታስ ሉዓላውነትና ቀጻልነቱ ክረጋገጽ ተኮይኑ ሰላም ክመጽእ ኣለዎ። እዚ ናይ ትግራይ ጉዳይሲ ክፍታሕ ኣለዎ። ነዚ ከዓ ብኩናት ኣይፍታሕን እዩ። ከምዚ ሕጂ እዞም ናይ ህግደፍ ክጸንቱ ኣለዎ፣ ህዝቢ ትግራይ ጆኖሳይድ ክንገብር ኣለና ገለገለ። ንሕና ኣጽኒትና ኣይንፈልጥና፣ ህዝቢ ክነጽንት ኣይንደልን ኢና። ንሕና ናይ ኩናት ሰባት ኣይኮንናን። ህወሓት፣ መራሕቲ ህወሓት ህዝቢ ትግራይ ኣይኮኑን። እቲ ዝበዝሕ ትግራይ ኤርትራ ብያላ ኣይፈልጥን። 90% ሲ እንታይ ቆሪሱ እንታይ ተመሲሑስ ክሓስብ ዝውዕል ድኻ መደኽደኽ ወላ ሓንቲ ዘይብሉ ህዝቢ እዩ። እዚ ህዝቢ እዚ ከዓ ትግርኛ እዩ። ከም ኣደይ ዝቁነና ከም ገለ ዝኾነ እዩ። ናህና ህዝቢ እዩ። ሕጂ ግን በቃ ብዛዕባ ትግራይ እንታይ ዝገብር ዘሎ? ምክንያቱ እቲ ብኤርትራ ዘሎ ሽግር በቃ እዚ ብኤርትራ ዘሎ ምጽናት ናይ ህዝቢ ትግርኛ ምውዳቕ ናይ ቁጠባና፣ ናይ ደረጃ ትምህርትና፣ ደቅና ጥሜት፣ ሕማም ኣቦታትና ኩሎም እዞም ነይሮም ተጋደልቶም ዝጉድኡ ዘለዉ ነዚ ንምሕባእ እዩ። ሕጂ በቃ ንሓደ በቃ ቆሪሱ ክምሳሕ ወይ ተመሲሑ ክድረር ዘይክእል ድኻ ህዝቢ ትግራይ ሓደጋ እዩ ነዚ ሃገር፣ ጸላኢ ናይዚ ሃገር ኢሎም ወይ ኣሜሪካ ዘየላ ጸላኢ ክገብሩና ዘለዉ ብኸምኡ እዩ። ሕጂ ኣሜሪካ በቃ ኣብ ልዕሊ ኤርትራ ዝኾነ ጽልዋ ስለ ዘይብላ እዩ ኣብ እንታይ ገይራ ኣብ ኢትዮጵያ ዝኾነ እገዳ ዝገበረቶ የለን። ኣብ ኤርትራ ግን እቲ መንግስቲ ምስ ኣሜሪካ ክዘራረብ ድዩ፣ ኔጎሽየት ክገብር ድዩ፣ ውዕል ክገብር ድዩ ድሉው ስለ ዘይኮነ እቲ እገዳ ነቲ ገለ እንታይ ተበጺሑ። እንተዘይኮይኑ ግን ኣሜሪካ ከም ድሌት ሃልይዋ ብዛዕባ ንኤርትራ ጸላኢት ቆጺራታ ወይ ቀኒኣትላ ዝበሃል ናይ ህግደፍ ሓሶት እዩ። እቲ ነገር ግን ዝኾነ ሰብ ናይ ኤርትራ ሉዓላውነት ንኤርትራ ቀዳማይ ጸላእያ ኢሳያስ ኣፈወርቂ ጥራይ እዩ። እዞም ምስኡ ዘለዉ ካብ ትግራይን ካብዛ ኮሎጉዛይ ትበሃል ጫፍ ዶብ ዝመፁ ሓደ ተወሰነ ጸቢብ ጉጅለ እዩ። ጸቢብ ጉጅለ እዩ። እቲ ሰራዊት ሰራዊትና እዩ። ኣያታትና እዮም፣ ኣቦታትና እዮም። ኣብዚ ዝኾነ ሰብ ፈልጥ እዩ። ሉዓላውነት ናይዚ ሃገር፣ ክብሪ ናይ ሰራዊት ልዕሌና ዝማጎተሉ የለን። ስውኣትና ክጥረፉ ከለዉ ንሕና ኢና መጺና ደው ኢልና ኣለዎም። ደቂ ጋሽ ባርካ እዞም በላዕቲ ገዓት ኣልመጽቲ እሶም ኣይኮነን ደው ኢሎም። ናይ ዓዋተ ስእሊ ናይ ኣልኣሚን ሓዘን እዮም ዝኸዱ ንሶም። ውጩ ክዋረድ ሻዕብያ ሸፋቱ ስውኣትና ሸፋቱ ክበሃሉ ተዛሪቦም ኣይፈልጡን እዮም። ንሕና ኢና ነዚ ኩሉ መሊስናዮ። ሕጂ ግን ንዑ ነዚ ነገር እዚ እንታይ ንግበሮ እየ ክብለኩም፣ ናብዚ ነገር ንመለስ። ንሕና ዝኾነ ሰብ የስተውዕል ኾን እዩ ብዛዕባ ቀንዲ ንዛረበሉስ ብዛዕባ ሃገርና ኢና ንዛረብ። ብዛዕባ እዚ ናይ ትግራይ ብዛዕባ ገለ ገለ ብዙሕ ኣይንገብሮ። ናይ ህዝቢ ትግራይ ውሽጣዊ ጉዳይ ናይ ትግራይ እዩ። ናይ ትግራይ ውሽጣዊ ጉዳይ ጸጥታ ናይ ኤርትራ ናይ ጸጥታ ጉዳይ እዩ። በቃ እቲ ህዝቢ ከዓ ህዝብና እዩ። ህዝቢ ትግራይስ ህዝብና እዩ። ሕጂ ህወሓት ኣይኮነን፣ ህወሓት ክጠፍእ ኣለዎ። ንሕዛ እዚ ህዝቢ ትግራይ ከዓ ብሰላም ክንነብር ኢና ንደሊ። ንሕናስ ብሰላም ኢና ንደሊ። ኩናት ክነብር ደሊ፣ ድፋዕ ክነብር ደሊ ክኸይድ ይኽእል እዩ ብድላዩ ኣብ ናይ ኩናት ቦታ። እዛ ሃገር ግን ናይ ሰላም ሃገር ክትኸውን ኣለዋ። ኣብ ዓድናስ ደቅና ንዓና ዝመስሉ ደቂ ደቂ ደቅናስ ከነዕቢ ክንደሊ ኣለና፣ ንዓና ክንመስል ንደሊ ኣለና። ኣብዚስ ኣብ ስደት መጺና ተደርቢና፣ ጋንጊስተርስ ድዮም፣ ጌይስ ድዮም፣ ለዝቢያንስ ድዮም፣ ድራግ ኣዲክትስ ድዮም፣ ክሪሚናልስ ድዮም፣ ገለ ዝኾኑ ደናቁር ማክዶናልድ ዝሰርሑ ቆልዑ ወሊድና ከነዕቢ ንደልና። ናህና ቆልዑ ንዓና ትግርኛ ዝዛረቡ ኣቦና ኣቦሓጎታትና ኣብታ እንዳቦና ኣብታ መሬትና ከነዕቢ ኢና ንደሊ። ለስ ኣብ ዓድና ጥራይ ንሓዳር ክንገብር ንኽእል፣ ኣቦታት ክንከውን ንኽእል፣ ሰብኡት ክንከውን ንኽእል ከም ኣቦትና ኣቦሓጎታትና። ሕጂ ግን ኣብ ኣውሮጳ ኾንካ ኣብ ኣሜሪካ ኾንካ ወያነ ህዝቢ ትግራይ ዶ ገለ ምባል እሱ የለን። ትግራይ ዓቕሚ የብላን ንኤርትራ ክትተሃላለኽ ወይ ምስ ኤርትራ ክትዋጋእ ወይ ኢትዮጵያ ድዩ ኣሜሪካ ባጽዕ ከይድና ዓሰብ ከይድና ዓሳ ከይንገፍፍ ከይንነግድ ኢንዳስትሪ ከይንገብር ኣሜሪካ ድዩ ገለ ክትክልክለና ኣይከኣል። ነዚ ክልከለና ኢሳያስ ኣፈወርቂ ጥራይ። ንዓና ደጽንተና ዘሎስ ኢሳያስ ኣፈወርቂ ጥራይ። ካልእ ወላ ሓንቲ የለን። እዚኦም ካብ ትግራይ ዝመፁ ኤሊት ኣብ ንህግደፍ ተቋፃፂሮሞ ዘለዉ እዚኦም ካብዛ ፕሪፈሪ ኮሎ ጉዛይ ዝመፁ ንሶም ጥራይ። ካልእ ፀላኢ የብልና። እንተ እስላማይ ቀደም 81 ምስ ናይ ጀብሃ እንታይ ጌርና ኢና? ኣጥፊእና ኢና። ወላ ሓንቲ ዓቕሚ የብሉ። ንሱ ተሂብናዮ ዝነብር ተዘይሂብናዮ ከዓ ዝሞት እዩ። ከምዚ ምፅባእ ንዓና ዓቕሚ የብሉ። ናብዚ መፂኡ ከም ንገብሮ ቪድዮ ኮሜንት ክፅሕፍ ገለ ክእል እምበር ውዳበ ክፈጥር ኣይክእል፣ መሪሕነት ክፈጥር ኣይክእል፣ ስነ ሓሳብ ክፈጥር ኣይክእል። ምክንያቱ ሰረት የብሉን፣ ታሪክ የብሉን። ኣብቲ ሃገር ዝኾነ ሰረት የብሉን፣ ታሪክ የብሉን። ስለዚ እንታይ ክብለኩም ግን በጃኻትኩም ተረድኡ። ሃገርና ኣብ ሓደጋ ኣትሎ። ኣብ ነፍሲ ወከፍ ዘይተበተነት ስድራ ቤት ናይ ሓማሴን የላን። ጥሜት ዘይኣተዋ ናይ ሓማሴን ስድራ ቤት የላን። ዘይተበተነት ናይ ሓማሴን ስድራ ቤት የላን። ሕጂ ከዓ ተጋደልትና ርእይዎም ስንኩላትና ኣብ ፈቐዶ በቃ ናይ ቃኘው 30 ዓመት ሓንቲ ገዛ፣ ሓንቲ መደቀስ፣ ሓንቲ ገለ ተደርብዮም። ሕጂ ኣያታትና ተጋደልቲ ከዓ በቃ ሓሚሞም ናይ ክልተ መዓልቲ ሰለስተ መዓልቲ ብኮሮና በዓል ወዲ ገብሩ ድዮም ብምሎም ከዓ ብኮሮና ይውድኡ ኣለዉ። ክታበት ተኸሊኦም ኣፍሪቃ ሙሉእ ክተብ ኣሎ። ክተብ ኣሎ። ብናይ UN ድዩ፣ ብናይ ኣሜሪካ ድዩ፣ ብናይ ገለ ድዩ መድሃኒት ይወስድ ኣሎ። እታ ሓንቲ እንኮ ክታበት ዘይጀመረት ሃገር ኣብ ኤርትራ እያ። ሕጂስ ኮሮና ድዩ ሓደጋ? ኮሮና ከይንኽተብሲ ወያነ ድዩ ከልኪልና? ወይ ኣሜሪካ ድያ ከልኪላትና? ኮሮና ከይንኽተብሲ በቃ እታ መን እዩ? ኣሜሪካ ከልኪልና? ኣሜሪካስ ፈልያ ነዚ ህዝቢ ጸላኢት ኣብ ዓለም ሙሉእ ዘሎ? ወይ ወያነስ ዓቕሚ ኣለዎ ንዓና ተዓጽዩ ተኸቢቡ ዘሎ ንኣምሓራ ክዋጋእ ዘይከኣለ፣ ገለ ክገብር ዘይከኣለስ ክሓስብ ዘይከልሲ ጸላኢና ኢልኩም ትሓስቡ ኣለኹም? ሕጂስ እዚ ነገር ዝግደፍዎ፣ እዚ ናህና፣ እዚ ሃገርና ኣብ ሓደጋ ትኣትውላ፣ እዚ ልኣላውነትና፣ ነዚ ልኣላውነትና ኣብ ሓደጋ ዘእትዎ ዘሎ ኢሳያስ ኣፈወርቂን እቲ በቃ እቲ ብልሹው፣ በቃ ብልሹው ዘይብቕዓት፣ በቃ ናይ ፍርሒ ፖሊሱ፣ በቃ ንዓይ እዛ ዕልወይ እዛ ስልጣን ንዓይን ንወደይን ክኣልዩን እዮም ዝብል ነገር፣ እሳ ንዓይን ንወደይን ሰበይተይ ክሕድጉን እዮም፣ እሳ ጥራይ እንታይ ትገብሮ ዘላ። ስለዚ እዚ ተረዲኡ ሰብሲ እንታይ ይግበር የብለኩም ዘሎ። እዚ በቃ ብዛዕባ ትግራይ ኦብሴሽን፣ ብዛዕባ ኣሜሪካ ኦብሴሽን ንትረፍ። ናህና ካልእ ናይ ዕዮ ገዛና ኣለና። ናህና ውሽጣዊ ጉዳይ ሃገርና ቅድም ንቐዳድም ኤርትራ ንስራዓያ። ኤርትራ ሉዓላውነትና ንሓዞ፣ ክብርና ቀጻልነትና ክንረጋግጽ ተኾይና ቁጠባ ክንፈጥር ኣለና። ብዘይ ቁጠባ፣ ብዘይ ትምህርቲ፣ ብዘይ ምውላድ፣ ብዘይ ደቅና ምዕባይ ብገለ የለን። እዚኦም ኣውሮጳ ተወልዶም ትዕብዮም ዘለኹም ደቅኹም ኣይኮኑ፣ ደቅኹም ኣይኮኑ። ወላ ሓንቲ ኮንትሮል የብሎም። እንታይ ይመሃሩ፣ እንታይ ይርእዩ፣ ምስ መን ይነብሩ፣ ኣበይ ይቕመጡ ትቋጻጸርዎ ነገር የብልኩም። ሰብኡት ከይመሰልኩም፣ ነብስኹም ኣይተታልሉ። በቃ እቲ ዓቕሞም ዘፍቅደልኩም ኣብቲ እንዳ ጌቶ፣ ኣብቲ እንዳ ድኻታት ወይ መንግስቲ ዝሃበኩም ገዛኹም ክትነብሩ ትኽእሉ እምበር እንታይ የብልኩም። ሕጂ ግን እዚ ነብስኹም ንጠፍእ ከም ዘለና ትፍለጡ። ነዚ ኩሉ ዘጥፍኣና ዘሎ ኸኣ ኢሳያስ ኣፈወርቂ እምበር ህወሓት ዕደ ወይ ህወሓት ዞምቢ ዝሞተ ኣሜሪካ ከምኡ የብልናን። ዋላ ተደልየቶም ዓቕሚ ኣብ ዓሰብ ከይድና ከይንነግድ ኣሜሪካ ኣይከልከለትና። ምስ ስዑድያ ድዩ ምስ ኣውሮጳ ድዩ ምስ ቻይና ከይንነግድ ኣይከልከለትና። ኣሜሪካ ቻይና ምስ ኩሶ ትነግድ ኣላ፣ ምስ ኪባ፣ ምስ ቬንዙዌላ፣ ዋላ ምስ ዝኾነ ኢሳያስ ምስ ኣሜሪካ ጥራይ ኣይኮነን ንግዲ ዘይብሉ፣ ዝኾነ ሰብ ክፈልጦ። ዋላ እዚ ናይ ወያነ ክብለኩም ከሎ ኣሜሪካ እዚ ኩናት ክጅምር ከሎ መጀመርታ ኣሜሪካ ምሳና እያ ነይራ ጸግዒ ሒዛ። ትራምፕ ማይክ ፖምፔዮ ንወያነ ኮኒኖማ። ንወያነ ኮኒኑ እቲ ናይ ወጻኢ ገለ መዓት መግለጺ ውፂ ገለ ምስ ኤርትራ እዮም ነይሮም። ወያነ ክትጠፍእ ከላስ እንታይ ሽሙ እዩ ነይሩ? እዚ ወርሒ 11 ትራምፕ ስጋብ ጥሪ ወርሒ 1 ዕለት 20 ትራምፕ እዩ ነይሩ። ባይደን ወርሒ 1 ዕለት 21 እዩ ተረኪቡ። ካብ መጋቢት እዩ ባይደን ተረኪቡ ዋይት ሃውስ ምስ ዘመጸ እዩ። ሕጂ ኢሳያስ እንታይ ኮይኑ ምስ ባይደን ምስ ትራምፕ ዘይሰርሐ? ኦኬ፣ ምስዚኣ ሱዛን ራይዝ ኣላ ገለላ ይብል። ኣብቲ ናይ ወጻኢ ጉዳይ እውን የላን ሕጂ። ሕጂ ናይ ባይደን ስንጻር ኮይኑ ምስ ትራምፕ ከ እንታይ ኮይኑ ዘይሰርሐ? ምስ ትራምፕ ከ እንታይ ኮይኑ ዘየመሓሾ ዝምድና? ኣሜሪካ ሓደ ምምሕዳር ኣሎ ድዩ? ኣሜሪካ በቃ ናይ ክሊንተን ነበረ፣ ናይ ጆርጅ ቡሽ ነበረ፣ ናይ ኦባማ ነበረ፣ ናይ ትራምፕ ነበረ፣ ሕጂ ናይ ባይደን ዘመሳስል የብሎም። ኩሉ ተፈላለየ ፖሊሲ ዝቕየር። ኣብ ኣሜሪካ ሓደ ዓይነት ኣተሓሳስባ፣ ሓደ ዓይነት ምምሕዳር የለን። ሕጂ ግን ኣሜሪካ፣ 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 ሽርሒ ወዲ ሽርሒ ልክዕ ከምዚ ዓረብ፣ ዓረብ በቃ እስራኤል፣ እስራኤል፣ እስራኤል ኢሎም በቃ ቆልዓ ተሓሚሙ መን መጺኡ እስራኤል። ሕጂ ካብ ኤርትራ በቃ ቆልዓ ተሓሚሙ ገለ ተኾይኑ ኣሜሪካ እያ ወይ ወያነ እያ። ሕጂስ እዚ ዕብዳን እዚስ በቃ ኢሳያስ እቲ ሓላፍነት ከይወስድ እሱ ብሰንኪ ብቕዓቱ፣ ብሰንኪ ፍርሑ፣ ብሰንኪ ብልሽውኑ፣ ሰኣን ብቕዓቱ ዘዕነዋ ሃገር፣ ብናቱ ዕብዳን፣ ብናቱ በቃ ድርባይነት ዝዓነወት ሃገር፣ ሕጂ ኣሜሪካ እዮም ከምዚ ገይሮማ ወያነ፣ ወያነ ዓቕሚ የብሉን ንዓና ክዋጋእ ድዩ፣ ምሳና ክተሃላለኽ ድዩ፣ ነይርዎን ሃልይዎን ኣይፈልጥን። ኩሉ ግዜ ናይ ኢሳያስ ኣፈወርቂ መሳርሒ እዮም ዝሓጀ ዘለዋ። ንህወሓት ከተጥፍኦ ተደሊኻ ቀሊል እዩ። ንህዝቢ ትግራይ ሕዞ። ንህዝቢ ትግራይ ሕድጎ ወያነ እንታይ ኣሎ? ኤርትራ እንተኸፊታትሉስ ኩሉ መንእሰይ ትግራይ ናብኡ ይመጽእ ኣሎ፣ ኤርትራ መጽእ ኣሎ። ህወሓት እንታይ ሒዙ ክዋጋእ? እንታይ ክገብር? ኢትዮጵያ ክትብተን ኣለዋ። እዚ ኢና ንብል ዘለና፣ ነዚ ኸ እንታይ ይግበሩ እየ ክብለኩም። ስለዚ ሲ እዚኣ ነይራ ናይ ሎማዓንቲ ቪድዮ ዘዳለኹዋ። ጸኒሕኩም ስለ ዝሰማዕኹምኒ የቐንየለይ። ብሩኽ ምሸት።